መዛግብቲ ታሪኽ ከም ዝሕብርዎ ክሳብ 1970 ግብረ ሰዶም ብዝተፈላለዩ ሕክምናዊ ማሕበራት ከም ናይ ኣእምሮ ጸገም ይቑጸር ነይሩ እዩ። ሕጂ ግን ከም ንቡር ናይ ተፈጥሮ ነገር ተወሲዱ ክሳብ ኣብ ቅኑዕ መገዲ ኣለኹ፣ ከምኡ እየ ተወሊደ ኣነ፣ ብዘየገድስ ክቕይሮ ኣይክእልን እየ ኢሎም ኣብ ኣደባባይ ዝካትዕሉ፣ ብሓይሊ እውን ክትቅበሉና ኣለኩም፣ ኣይተዓምጹና፣ ተፈጥሮና እዩ ዝብልሉ ኩነት ኮይኑ ኣሎ። እሞ ደኣ ናይ ብሓቂ ድዩ ግብረ ሰዶማውነት ጀነቲካዊ ተፈጥሮ? ምዕቡላት መንግስታት መሰል እዩ ክብልኦ ከለዋ፣ ሃይማኖታት ከ ከም ምንታይ እዮም ዝገልጽኦ? እቶም ኣይትነጽሉና ዝብሉ ኸ ማዕረ ክንደይ ኣጸየፍቲ ተግባራት ስለ ዝገብሩ እዮም ብሕብረተሰብ ዝንጸሉ? ዶስ ናይ ብሓቂ ክንጸሉ ኣይግብኦምን እዩ? እንታይ ስለ ዝኾኑ እዩ ኸ ኣደዳ ማእለያ ዘይብሎም ሕማማትን ሞትን ዝገብሮም? ነዞም ኩሎም ሕቶታት ንምምላስ ምሳና ጽንሑ። ኣብ ዝተፈላለዩ መጽናዕትታት ተመርኪስና ካብ ቅዱሳት መጻሕፍትን ተወኪስና ብዛዕባ ሓሙሽተ ዓቅነታት ግብረ ሰዶማውነትን ጥዕናዊ ጸገማቱን ክንዛረብ ኢና። ላይክ፣ ሳብስክራይብ ብምግባር ዕግበትኩም ኣርእዩና። ሰናይ ምክትታል።